ካብ ከተማ ደቂ ኣምሓረ መንገዲ ስመራሒስካ ኣብ እትወፃሉ ንኢድ ፀጋም ኣምሁር ሓሊፍካ ሓደ ስትራቴጂካዊ ኣገዳስነት ዘለዎ ፅርግያ ይርከብ። እዚ ፅርግያ እዚ ደቂ ኣምሓረን ተረኣምንን ዘራኽብ ፅርግያ እዮም። በዚ ፅርግያ እዚ ናብ ተረኣምኒ እንክትሓልፍ ንንኡስ ዞባ ደቂ ኣምሓረ ተረኣምኒ ገርገራ ድባርባ ብቐረባ ዝፀለወ ሃብቲ ትሕተ ባይታዊ ማይ ዝኸዕበተ ጠሊ ዝፈጠረ ሙሉእ ዓመት ዛራማይ ክርአ ዝኸኣለ ዲጋ ገርገራ ይርከብ። ኣብ መንገዲ ስትራቴጂካዊ ፅርግያ ደቂ ኣምሓረን ተረኣምነን ዓዲ ኣምሁር ሰጊርካ ጤረር ኣብ ጻድፍ ዝተደኮነ ዓድታት ይርከባ። እዘን ዓድታት እዚኣተን የማነ ፀጋም ፅርግያ ደቂ ኣምሓረን ተረኣምነን ዝርከባ ዓድታት እየን። ዓራቶ ብፀጋማይ ሽነኽ ፅርግያ እትርከብ ኣብ ጎቦ ዝተደኮነት ዓዲ እያ። ህዝባ ብሕርሻን መጓሰን ዝነብር ህዝቢ እዩ። ኣብ ፊት ዓራቶ ካብ ፅርግያ ሽነኽ የማን ኣውልዕ ጾሮ እትበሃል ዓዲ ትርከብ። እዛ ዓዲ እዚኣ እውን ኣብ በሪኽ ቦታ ዝተደኮነት ዓዲ ሕርሻን መጓሰን እያ። ኪንዮ ዘን ዓድታት ተጓዒስካ ኩርባርያኻ ትርከብ። ኩርባርያ ብሸነኽ ፀጋም ፅርግያ ደቂ ኣምሓረን ተረኣምነን ዝተደኮነት ዓባይ ዓዲ እያ። ኩርባርያ ግቡእ ማስተር ፕላን ወፂላ ናብ ሓውሲ ከተማ ንምቕያራ መደባት ተሰሪዕላ እትርከብ ዓባይ ዓዲ እያ። ስትራቴጂካዊ ፅርግያ ደቂ ኣምሓረን ተረኣምነን ኩርባርያ ሰጊርካ ገርገራ ዲጋ ገርገራ ዓድታት ምምሕዳር ከባቢ ሓርየን ኢኻ ትርከብ። ምምሕዳር ኣከባቢ ሓርየን ብ5 ዓድታት ዝቖመ ምምሕዳር ኣከባቢ እዩ። እተን ዓድታት ሓርየን ፍቐይሕ ጎቋት ገደለን ዓዲ ንፋስን ይበሃላ። ኣብ ሓደ ዓንኬል ዝርከባ ዓድታት እየን። እስከ በብሓደ ክንላለየኩም። ሓርየን 150 ገባር ዝርከባ ዓዲ እያ። ኣብዚ ዓዲ እዚኣ ዝርከብ ብዙሕ ህዝቢ ብንፅል 650 እዮም። ህዝቢ ሓርየን ብሕርሻን መጓሰን ዝነብር ህዝቢ እዮም። ሓርየን ማእከል ምምሕዳር ኣከባቢ እያ። ገደለ 320 ገባር ዝርከቡ ዓዲ እያ። ህዝቢ ገደለ 150 ምዃኑ ይግለጽ። ህዝቢ ገደለ ብሕርሻን መጓሰን መነባብሮ ይመርሕ። ጎቋት 250 ገባር ዝርከቡ ዓዲ እያ። ህዝቢ ጎቋት ብትንፋስ 750 ይበጽሕ። መነባብሮ ድማ ብሕርሻን መጓሰን ዝምርኮስ እዮም። ጎቋት ሓንቲ መባእታ ቤት ትምህርቲ ትርከባ። ፍቐይሕ 55 ገባራይ ዝርከብ ዓዲ እያ። ብትንፋስ ድማ 257 ህዝቢ ይርከባ። ፍቐይሕ መደበር ጥዕናን ክሳብ 9ይ ክፍሊ ተምህር ቤት ትምህርቲ ዝርከባ ዓዲ እያ። ኣብ ከባቢ ዓድታት ዝርከቡ ህፃናት ድማ ኣብ ፍቐይሖም ትምህርቶም ዝከታተሎም። ሕክምናዊ ኣገልግሎት እውን ኣብ ፍቐይሖም ዝርከቦም። ዓዲ ንፋስ 56 ገባራይ ዝርከብ ዓዲ እያ። ህዝባ ብትንፋስ 257 ይበጽሕ። መነባብሮ ህዝቢ ዓዲ ንፋስ ኣብ ሕርሻን መጓሰን ዝተመርኮሰ እዩ። ዓድታት ምምሕዳር ኣከባቢ ሓርየን ብሕርሻን መጓሰን ዝተመርኮሰ መነባብሮ ዝመርሓ ዓድታት እየን።
أبزن عدتات زياتن سجام عفون مشلا طاف عتر يفري هزب عدتات من محدار كباب حرين تعرام هزبيهم بجمل يدكع بادجي يدكع بمكينة يدكع بتسعرون حركات كتوني نبر فحترتر بحالاي تعرام هزبيهم تريد من محدار أكباب حرين كبتي تلبجي أجمال أدوك يركبهم እዚ ገዳም እንዳ ገርግሽ ዝበሃል ገዳም እዮም ዓመት መፀ ጉንበት ሓደ ብፈረንጂ ሚያዝያ 13 ብግእዝ ድማ ንግዶት እዮም ኣብ ንግደት እንዳ ገርግሽ ቀደም ዘበን ኩለን ከባቢታት ሓርየን ተኣኪቦም ኣዋፂኦም ሕሩዶም እኽሎም ሒዞም ናብ እምባ ብምድያብዮም ዝሕልፎ ዝነበሮም ድሕሪ ሓደ ግዜ ግን ገለ ዓድታት ነቲ ንግደት ከም ንቡር ካብ ምኻድ ኣቋሪፀን እዚ ገዳም እዚ مسرتو دحربيزن زتفترة عبد دبري شوعت عدي قدامومي بزخونه يخون أبوي تقبل أمه شوعت مرتا هيبوم فقيدهم هيبومهم صنيعهم السم حليفهم بدحريهم أنا تتكأت له زقدام الزينة شوعت مرتا قدس نداك دش جورجي سبها الميازي أو العمته بس مسارة زي بتبوي جزء علي أنا بتعاقمي أبدي أتلخ بالله له هاجر حجنا عد حجة أتتأنكي أمونغ عدتات جدلن قواتن قدم 84 عامتات استلعله مريت استنقو جيت يوم إذا جيت زي أبستفلالي قوانات بستوحبه والسانيتات مع الوقت ركب زي كأله جيت يوم إذا جيت نتقمط أخلتين عدتات زكاتله زتفلالي انباغورتات بب أوانو زل على جيت نيروم فقيه كم مأكلاي بوتا بغربات تكالت عنان بيت مرتن استوادد الله مأكلاي درجة عديام أبزن تكالت عنا كلن طرنفات عدتات يتكما تمهارو قدرة تمهارو قوات أفقيهم زمهاروم ننا بيت مرتم كخدو تحلالي خيس نبرام كم قلعو كم هاري كالون بخمزي ولدتات تحلاليهم كتفانو نز أنحر قداي أب قلعو ناتنتن نصهم زولدو من سجيروم أبزميت عامة زي يخيد بزح مسحابات مقوتي بزح أبرأستات ولا سقاب أديس أبابا بس حزبان شلوت بزح ينيرو بزخونا جن أما ترى شاف 75 عامة مهرة مباقرة تغيرو 4 ميتم مالتي أفتك زيتي كاب أبوي حداي مالتي كم زي كتب له إنه حكان يقف حكان سلمات ينيرو لك سلمات ينيرو أمه مسؤول سلميتو سقالا نفساتي لكم هوتي لكم نيرو لا على فردي تحت فردي تبيل جانا نواتوين لكم نيرو أمونغو عدتات جدلن قواتن زنبرة هي وزد قتشيت بحده أبنتاوي شمقلنا دوك بلن هزب خلتي عدتات كعرقن كالسمام عن كيل اللام سخوانا محبرة وقلقلوتون أمونغو بفقية تطويا مطا حرين انبر قدلن قوقات هيتأتو قوقات دمانا قدل يتأتو مالتي نحنا سابقنا بجزيان سنتي بنعيش ناس ذكرنا كم زي كوجارفات وبوتاتنا استدارابيهم أبوين وعلى سبز تفاجئ مسيبتنا يوم مجارو أبز تفاجئ مسينا كم قال عامة ويلنا بخينا بجزانا نقولنا قال نبرن قال عسلز نبرنا أزي حجين عنا زي سكفنا نير مخنياتو كن وفركنا أتو نابزن تغير ناس قد لخفاجونا وين نابزن توفر ناس قوقات خفاجونا مزبل أبنائنا نحر ناس نبرنا يقولعو أزي عابس أجب نيروم مالتي نيرنا كاو دبقسنا نحنا زعد مزبسين حجنا بزم أنا نعم نسي ودع عسرت شومان تكباب عسراز عدمي والعول يدلغم زود يزقين نابزن خسقر ويوين معالك حدر كسلام نخبها هالمزمناي كل تعد موزان وزلو من إسات أزيز أقم تاني حوامي مالتي وتنا قرقنا كخون أي كألن وزهوين إرقتات
ፈቲኖም ሉ ነይሮም እዮም ቀዳሞት ኣቦታትና ግና ክኾነሎም ክውዳእሎም እውን ኣይከኣለን ክነብር ውን ኣብዚ ዳሕራይ ህይወት ውን ሓሊፉ بدهر هيوت وين قدم ناصنتي هيوت زحلفه قدم عرقي ابزا الله ابزي ابرخه ازوم قوات اسبيزانا مسحنا ادقصينا مصو قدله ادقصينا مصو كلتيهم بحبار كوفيلم كعلو علب تصبال شو مريت اندا صرحنا تسفا غيرنا غريم وباسو لو يعلو لو اندالنا مص مثلنا ساعه 4 تفدشنا خنرقص وعلنا مص مثلنا بعل قدله نبعل قوات عدله بعل قوات نبعل قدله عدله سوا كم نلاقيركا شبر نغير نرنا مودات خاب سلام تزازي محلنا ሽማግለ ዕርቂ ገደለን ጎቃትን ነቲ ን84 ዓመታት መመላእታ ዝቐጸለ ግጭት ደው ዘብል ቅቡል ሽምግልና ኣካይዶም ህዝቢ ብምልኣት ተቐቢሎም እቲ ግጭት ደው ኢሉ ይርከብ ሕጂ ካብ ጽልእ ዝኾነ ፍርኽሪ ከባ ይክእልን እዩ ክልተ ኣሕዋት ብሓባር ዝዋሰቡ ዝነበሩ ብሰላም ኣብ ሓደ ሩባድ ሰትዩ ዝነበሩ ብናይ ጽልእ ዓይን ተጠማሚቶም ብቕርሕንቲኦም ክኸዱ ጸኒሖም ንዕኦም ቅሳነት ኣይሃቦምን ነቲ ከባቢ እውን ቅሳነት ኣይሃቦን ኣብ ዝተፈላለዩ እዋናት ብዝለዓሉ ዝነበሩ ግጭታት ውስጥ ጋብ 6 ሰባት ሞይቶም እዮም ካብ ግዜ ጣልያን ጀሚሩ ማለት እዩ ክሳብ ኣብ ግዜ እንግሊዝ ኣይተፈትሐን ኣብ ግዜ ሃይለ ስላሴ ፍርዲ ተዋሂቡ ኣይደቀሰን ኣብ ዝተወሰነ እዋን ከዓ ኣብ ግዜና እውን ተፈቲኑ እውን ኣይደቀሰን ድሕሪ ክንደይ ፃዕሪ ናይ እቶም ደቂ ዓዲ ናይ ሽማግለታት ናይ ዝኸባቢ ግን بحيال تعرض توفاينتن نايزوباون بعبيو إذا قداي إذا فتح كيلو مالتي فتحنا إذا قداي زي نخلوت أبنت معنا ونقصانتي أنا بوغني قدل عدو بيو وقعت قاعد دايو كابنا داي تفلي إذن برنيري زي مفلاي زخاء أنكنا يمتعيد أنكنا يبأسيو زي بأسخاء بسلام عرافي السلام زخاء نخل حزب نخلتي حزب تكمبر نحريخات تكم كوينو أيردانني أنا سميتي كاب تعدي يناب قد مين عباية نبوي دولة كأخذ تعدي سجمنا نيرو نزوم تولدنا شريشو ما قال شايل بوم بسحيل يزقين تغفيت لنا ما قدي الشيخ تعالي لنا سلام كوينو إيمان لنا نقول أنا نبع علي ده بحقويس بحقوي أديس كويا متأخذ قدله أما يونا أقوله كل تموت هيك من أقول الله أفتي قدله سلازم صدق أمي كرهاب تغني سمدك أكون عيلهم كمتنو تغنم سلام كله ينيروا سلام زي ما هلاوجن تفعلاليت أنيها جز السلام ممسوقن نبي حكينا تي حبرة سب نبي حدا سفيح عدل فتير لزلون نلمعات نبلو نسلام نبلو نقلين نبلو ሽማግለ ዕርቂ ገደለን ጎቃትን ኣብቲ ዘጋራጭ መሬት ኣብ ዝተፈላለዩ እዋናት ብምምልላስ ዘትዮም ዓራቂ ሓሳባት ኣውሒዞም ኣብ ቅቡል ዝኾነ መፍትሒ ዓሊቦም ህዝቢ ተቐቢሎም ሕጂ ነቲ ቦታ نويح جزي خلالنا ورد يبلنا ما يندهرمنا بزح قرسي عقب على قل كل على رئينا ناكلتي الناس معنا معنا بخن قبر الله خمس لنا تباهلو أو ثاني بس إحنا مالتي بأكد نتمرت بملؤ تي أمك في حما قريبة منيرم تي أمكم في حما قريبة منيرم توساني توسنا منيرم نخل رئينا جن نخل تي أم عدي يربحهم يخزبك بأكد رجعنا أتم شماغ اللون آمينهم رجيسنا ودينا الثانيوم نخلتي عدي خا كنا جرو خمس اللوم كاب كتير ما يكون كاب قدر حار ترف كهيد لهم تناي قدم كي بس ننعدهم زجيرنا زلنا نجرو نايم ود أتخا نجرنا ود من تكون جبريلنا قصورة جيرنا قد لنا عدم نجيرم قاقوت كأنا عدم نجيرم الثانيوم كتومهم قدرهم نحنا أزو جيرم وزلو شماغلة تقبلنا لنا زبل دمسي ماسي ماري تقبلنا عينايلهم ما إذا كل تعدنا قواتنا أي قدلنا زنا ناي مريت مسحاب زتنكو نويح جزاد وصل كركر وي باسي أقدم مصطفى على وسانية تاتك قبرلو صنيح نيرو زو سانية زجنا فلا مريت مسحاب ما
የሕወሓት ህዝቢ ክትሪኦ ከለኻ እቲ ዝሓሸ ዝብሎ ኣነ ኣክንዲ ብውሳኔ ብሽምግልና ምድቃስ እዩ እዚ ሕጂ ተገይሩ ዘሎ ዕርቂ ብዘን ክልተ ዓዲ ከም ግዜ ነዊሕ ግዜ ዝወሰደ እዩ ልዕሊ 80 ዓመት ዝወሰደ ግዜ እዩ እሱ ጥራይ ደይኮነ እውን ኣብ ዝተፈላለዩ እዋናት ክሳብ ናይ 5 ሰባት ዝኣክል ህይወት ዝወሰደ ብቲ ዝግበር እምባጋሮ ነዚ ሕጂ በብእዋኑ ነቲ ናይ ደም ኳ ሽምግልና እናተገብረሉ ፀኒሕ ነይሩ ኣብዚ መወዳእታ ኣብ 2015 ዝጀመር ናይ ዕርቂ ሽምግልና ግን እቲ ዝተዋሂቡ ዝነበረ ውሳኔ ይዕጋብ ጥራይ ደይኮነስ ነተን ክልተ ዓድታት ኣየሰማምዐንን ፀኒሑ ኣብቲ ውሳኔ እውን ገለገለ ሃጓፋት ነይሩ ንሕና ከም ሽምግልና ክንመፅእ ከለና ነዚ ዝፀንሐ ሃጓፋት ንኾነ ተዓራሪእና ኣብዚ ዕርቂ እዚ እቲ ህዝቢ ኣብ ባእስን ኣብ ግርጭትን ተሰሓሒቡን ተፈላለዩ ንነብር ስለ ዝነበረ እሞ እቲ ዕርቅን ሰላምን ምስ ተገብረ ከዓ መጀመርታ እቲ ህዝቢ ብሃንቆምታ ተፀቢውን ብሃንቆምታ ከዓ ተቐቢልዎ እቲ ድሕሪ ዕርቂ ዝተገብረ ከዓ ነፍሲ ወከፍ ሓምለ ኣብ በረኻ ከፍሪ ከለዉ መፂኹም ዶ ሪሓቅኩም ይቅረኒ ኢሎም ዝሰሓቡን ዝዘናነቡ ነበሩ ሮፊታር ረኺቡ ኣይተባእሱን ድሕሪኡ ኣብ መንገዲ እውን ሰላም ካይተባሃልካ ቤተሰብ ሰላም ካይተባሃልካ ድኸይድ ነበረ ከዓ ሰላምታ ክገብር ጀሚሩ ብዓብኡ ከዓ እዚ ናይ ትማሊ ጥሪ ክፅምብል ምስ ተገብረ ከዓ እቲ ህዝቢ መርኣያናቱ እዩ ብሰላምን ብጣዕቃዒትን ብሳዕሳዒትን እዩ ተቐቢልዎ ስለዚ እዛ ስምምዕ እዚኣ እታ መሬት ኣብ 3 ወርሒ ልክዕ ወዲእና እያ 3 ወርሒ ክልቲአን ዝቕበልዋ እተን ዓድታት ክልቲአን ዝቕበልኦ ሽማግለ ኣፅዲቕዎ ወዲኡ ተቐቢሉና ከዓ ብካርታ ከዓ ተሳኢሉ ነናተን ካርታ ከዓ ተዋሂብወን ብፅሑፍን ብካርታን ከዓ ተዋሂብወን ድሒሩ እውን ናይ መዋተ እውን ጋር ከም ዝቕበል ተገይሩ ማለት እዩ ሕጂ ተሪፍና ዘሎ ጉዳይ እስራት እሱ ከዓ መንግስቲ ይምልከት ንሕና ግን ዕርቅና ከም ዝወዳእና ኢና ነፍልጥ ማለት እዩ ሽማግለ ዕርቂ ገደለን ጎቓትን 3 ዛዕባታት ዘከታተ ሽምግልና እዮም ኣበኪሶም ሕቶ መሬት ሕቶ ጋር ሕቶ ኣብ ማሒሩ ዝኣተው ተወለድቲ ነዞም 3 ዛዕባታት ድማ ብቕቡል ዝኾነ ሽምግልና ፈቲሖሞም በዚ ናይ መሬት ዛዚምና ማለት ካብኡ ድሕሩ ኣብ ዝምባጋሮ ግርጭት ከኣኒ ሓደ ተጋዳላይ ዝሞተ ስለ ዝነበረ እናቱ ከዓ ብድሕሪኡ ካብቲ መሬት ንላዕሊ ንነዊሕ ግዜ እንዳተመላለስና ኣብዚ ከተማ ይኹን ዋላ ናብቲ ዓዲ እንዳኸድና ዕርቂ ከዓ ናይቲ ዝሞተ ከዓ ወዲእና ማለት እዩ እታ ሰይትሱ ሰብኣያ ዝመተብቲ በረኻ ጉባኣ ወሲዳ ስድራ ቤታ ተፀውዖም ኣብዚ ኩላህና ብስኒት ፈሪምና ነቲ ናይ ደም ከዓ ኣደጊፅናዮ ማለት እዩ ብድሕሩ እምበኣር መዕለቢ ክግበር ኣለዎ ተባሂሉ ነዚ ኩሉ ናይ ደም ካብ ደቀሰ ስንኩላን ዝተሃረሙ ነይሮም ናይ ክልቲ ዓዲ በብዓዶም ክድቅሱ ከም ዘለዎም ገደለ ናቶም ይኽኣሉ ጓቋት ናቶም ይኽኣሉ ተባሂሉ ውሳኔታት ተዋሂቡ ሕጂ ዕለት 31 ጥሪ መጋባእ ክግበር ኣለዎ ፅምብል ክግበር ኣለዎ ተባሂሉ ብዙሕ ግብጃ ተገይሩ ዳስ ተገይሩ ካብ ብዙሕ ዓድታት ሽማግለ ዓድታት ኣካላት መንግስቲ መፂኦም ፅምብል ብወግዒ ብክንደይ ዕልልታን ከበሮን ፀናፅልን እናገበርካ ህዝቢ እናደበሉ ኣዴታት ኣቦታት ትሕዝትኦም ሒዞም ብዕልልታ ኣብኡ ተዛዚሙ ማለት እዩ ብሕፅር ዝበለ እውን ኩላህና ኣመሓዳሪ ዞባ ቃል ኣስሚዑ ኣመሓዳሪ ዞባ ቃል ኣስሚዑ ኣቦ ወንበር ሽማግለ ኣነ ቃል ኣስሚዐ ካልእ ካብቶም ሽማግለታት ክልተ ዓዲ ዝተወከሉ ካብቶም ዝሞቱ ርእይቶታት ብሕፅር ዝበለ ኣቕሪቦም እቲ ፅምብል ብኣገባብ ተዛዚሙ ድሕሪ ሕጂ እምበኣር ብሰላም ተንቀሳቐሱ መልእኽቲ ቆሮንቶስ ናብ ምዕራፍ 14 ናብ ሮሜ ንፍቅሪ ሰዓብዋ ንሰናይ ተግባር ከዓ ደግፍዎ ስለ ዝብል ድሕሪ ሕጂ ፍቅርን ሰላምን ደኣምበር ካልእ ክስዕብ ከም ዘይብሉ ብሰላም ክትመርዓው ክትደራዑ ክትባልዑ ክትሳተዩ ነንሕድሕድኩም ኣሕዋት ኮይንኩም ክትቅፅሉ ኢልና ብሰላም ጉባኤና ዛዚምና በሊዕና ሴቲና ብሰላም ተዛዚሙ ማለት እዩ ዕርቂ እንታይ ኢና ሒዝና ካብ መጀመርያ ክንጅምር ከለና ብሰነድ ኢና ክሳይ ጌርናዮ እዚ ሰነዳት ሕጂ ልክዕቲ እዚኣ ካብታ ዕርቂ ናይታ ሰነድ እያ ማለት እዩ ልክዕ ከም ሓደ ዓብ መፅሓፊ ተፃሒፉ ዘሎ ብዙ ኩሉ
ኣብዚ ሕጂ ናይ ነፍሲ ወከፍ ኣብቲ ቦታ ዝነበረ ሽማግለ ኩሎም ቃሎም ማለት ንውዕሎ ነበርና ወፍሪ እዚ ኩሉ እዚ ኣብ መወዳእቱ እውን እታ ሽማግለ ስርሓ ወዲኣ ምስ ዛዘመት ናብ ማሕዳር ንዕዘባ ኣቕሪባቶ ማሕዳር ንዕዘባ እውን ናብ ማሕዳር ዞባ ሰዲዶ ኣብ ማሕዳር ዞባ እውን ርኢቱ ወሲኹ ናብ ሚኒስተር መሬትን ማይን ይሰዲዶ ማለት እዩ ሚኒስተር መሬትን ማይን ከዓ ኣጽዲቑ ካብ ሕጂ ንድሓር ናይ ዘን ክልተ ዓድታት እዚኦም በዚ ተገይሩ ዘሎ ዕርቂ መንግስቲ ዝፍለጥን ካርታ ዘሎ ብጂፒኤስ ተሳኢሉ እቲ ቦታ ንሓዋሩ ንቐጻሊ ወለዶ ከም ዘይሰሓብ ኮይኑ ክኸውን ኢሉ ኣጽዲቑ መጀመርያ እንተ ደኣ ኮይኑ ሽማግለ ክንወጽእ ከለና ኢለካ ዘይብሉ ብምግዳድ ዘይኮነ ክልቲኦም ዓዲ ብፍታውኩም ሰለስተ ሽማግለ ምረጹ ኢለዎም ኤፍሬም ናይ ዞባ ሰለስቲኦም ዓዲ ክልቲኦም ዓዲ ሰለስቲኦም መሪጮም ንዓና ኣኼባ ገይሩ ኤፍሬም እምበኣር ስኻትኩም ተመሪጭኩም ኣለኹም ብጎቓት ተመረጽኩም ኣብ ክንዲ ጎቓት ክትካልሕ ይኮንኩምኒ ብገደል ተመረጽኩም ኣብ ክንዲ ገደል ክትካልሕ ይኮንኩም ሓንቲ ሓባር ኮንኩም ካብ ክልቲኡ ዓዲ ናጻ ኹንኩም ከም ትሰርሑ ሳንዳሕ ሰርሕኩም ክትዕወቱ ከም ምዃንኩም ፍለጡ እዚ ወገነይ ወገንካ ክልክል እዚኣ ተጠንቀቑ ከም አንተ ኮይና ኣይተስልጡን ኢኹም ካብ ክልቲኡ ዓዲ ናጻ ኹንኩም እንድሕር ሰሪሕኩም ግን ክትዕወቱ ኢኹም ኢልና ሕራ ኢልና ከም ትኽእሉ ጸንሑ ኣሕዋትና ሽማግለ ኹንካ ተቆሪሕኻ ንኽልተ ዓዲ ኣቃናቢርካ ንኽልተ ዓዲ ኣረዲእኻ ናብዚ ጉዳይ እዚ ንኽትበጽሕ ከቢድ እዩ እዚ ከቢድ ነገር እዚ ግን ንሕና ኣምላኽ ብጻሕየ እንድሕር ኢልካ ኢኻ ትበጽሖ እምበር ክብጻሕ ኢልካ እውን ብዙሕ ስክፍታታት ነይርና ግን ህዝቢ ኣሚኑሉ ነቲ ጉዳይ ምምሕዳራት ከዓ ደጊፎምና መንግስቲ እውን ደጊፍና ሽማግለ ከዓ ንፉዓትን በላሕትን ሽማግለ ስለ ዝነበሩ ነዚ ጉዳይ እዚ መዕለቢኡ ክነብጽሖ ኢና ኢሎም እውን ካብ በዓል ጾረና ዝጓዓዙ ሽማግለታት ኣለውና ዓሎ በቂ ስእለ ዝትበሃል ምክንያቱ ደኺምና ኻይበሉ መጓዓዝያ ገንዘቦም እንዳኸፈሉ ምእንቲ ዘን ክልተ ዓዲ እዚአን ክዓርፍ ኣለዎ እዚ ጉዳይ እዚ ክንርህፅ ኣለና ክንደክም ኣለና ኢሎም ካብ ርሑቕ ቦታ እንዳተጓዓዙ ነዚ ጉዳይ እዚ መዕለቢ ኣብዚ ንምብጽሖም ንሕና ወሰነ ይብሉን ሓጐስና ናይ ባሓቂ ኣብዛ መሬት እዚኣ ጥራሕን ብሰሓባ እምበር ኣብ ካልእ ጽልኢ ይብለና እዚ ከዓ ኣብዚ ኣለዋ ደቂ ገደለ ኣለዋ ደቂ ጎቓት እዚ ጉዳይ እዚ ብሰላም ክቕጽል እዩ ንመጻኢ እውን ጽቡቕ ህይወት እዩ ዘለዎ ኩሉ ግዜ ከዓ ኣብ ሓደ ሩባ ኣብ ሓደ ከባቢ ኣብ ሓደ ምምሕዳር ስለ ንነብር ከዓ እዚ ሰላም እዚ ናይ ብሓቂ ኣነ ዕውት ገይረ እየ ድወስዶ ሰላም ይኸምጻሉ ነዚ ከባቢ ናይ ሎም ዓመት ፋሲካ ብደረጃ ሃገር ኣብ ነፍሲ ዞባ ደቂ ኣምሓረ ክበዓል ዝተወሰነሉ ቀንዲ ምኽንያት ዕርቂ ዓድታት ጎቓትን ገደለን እዮም ህዝቢ ጎቓትን ገደለን ን84 ዓመታት ዝወሰደ ባእሲ ደው ኣቢሎም ፍቕርን ጊሶም ናብ ናይ ቅድሚ ሓደ ዘመን ዝነበረ ሕውነቶም ተመሊሶም ብፍቕሪ ይመላለሱ ኣለዎም ካብ ጽልኢ መከራን ግርጭትን ክሳራን ድኽነትን ስራሕ ምብካርን እንተዘይኮን መኽሰብ የለን እዚ ግን ዓይቢ ረብሓ ዓይቢ ጸጋ ኣለዎ ማለት እዩ ዋላ ሕጂ ካልእ ዓድታት እውን ነዚ ርእየን ነቲ ዘመርኦ ዘረባ ዝገድፍኦ ዓድታት እውን ብዙሓት ኣለዋ ማለት እዩ ዕርቂ ሰላም ፍቕሪ ስኒት ይቕረ ምብሓል ሕውነት ሓድነት ዝብሉ ኣምራት ኣብ ኤርትራ ዝዝውትራ ሃይማኖታት ዝሰብክኦም ረቂቕቲ ኣምራት እዮም ናይ ሎም ዓመት ፋሲካ ኣመንቲ ክርስትና ጾም ኣርባዓ ይሕሊፎም ዘይጽምብሎ በዓል ክንዲ ዝኾነ እቲ በዓል ንኣብነታዊ ዕርቂ ጎቓትን ገደለን ማእከል ዝገበረ ምዃኑ ዘሕልፎ መልእኽቲ ዓብዮም ወላ ብኣምላኽ ወላ ብጽድቂ ፍቅሪ ሰት ደመስሶን ደኩለት ንኹሉ ሓጢኣትካ ፍቕሪ ዝድምስሶ ኣብ መሬት ከዓ ትበልዕ ትሰቲ ትፋቐር ብሰላም ትኸይድ ንኻልእ ጓና ጸላኢኻ ከዓ ሓቢርካ ክሰጉም ክትኽእል ሕጂ ስኒት መወዳእታ ዘይብሉ ፍቕሪ መወዳእታ ዘይብሉ ሰላም ኣብ ዘበና ኣኪብናሉ ኣቦታትና የሕሊፍዎም ንዓና እውን ኣብዚ ዕድመ እዚ በፂሕና ኢና ነዚ ሽግር እዚ ናይ ባሓቂ ግን በዚ ሰዓት እዚ በዚ ግዜ እዚ ከምዚ ኢሉ ብምዕራፉ ንሕና ዓብ ዕድል ረኺብና ብፍላይ ከዓ እዞም ንኣሽቱ ወለዶ ደቅና ከዓኒ ብዙሕ ሽግር ስለ ዝዓረፈሎም ሃብታማት እዮም ዕድለኛታት እዮም ይብል ኣነ ድሕሪ ፋሲካ ንግደት ገዳም እንዳግርግሽዩ ክስዕብ
ኣብዚ ጉንበት ሓደ ዝበዓል ንግደት እንዳገርግሽ ኩሎም ተወላዶ መረታ ቀይሕ ብዘይ ኣፈላላይ ብዘጉላዕለ ዕፍቕሪ ህዝቢ ጎቓትን ገደለን ክሳተፉ እዮም ድሕሪ ዳርጋ ሓደ ዘመን ኣሕዋት ተዕሪቖም ኣብቲ ታቦቶም ዝርከቦ ገዳም እንዳገርግሽ ንግደት ክሕልፉ እዮም ብዝወረዶም ሰላምን ዕርቅን ድማ ንጎይታ ከመስኩን እዮም